ድምፂ ዲሞክራሲያዊት ኤርትራ ድምፂ ዲሞክራሲያዊት ኤርትራ ብትግርኛን ዓረብኛን ዝቃላሕ ድምፂ ሓርነትን ፍትሕን ዲሞክራስን ልዕልና ሓግን ኣብ ኤርትራ ድምፂ ዲሞክራሲያዊት ኤርትራ ክቡራት ተኸታተልቲ መደባት ድምፂ ዲሞክራሲያዊት ኤርትራ ከመይ ትቕንዩ? ክቡራንን ተኸታተልቲ ፈነወ ድምፂ ዲሞክራሲያዊት ኤርትራ ሃገራዊ ሰላምታና ብምቕዳም ንሎሚ ዘዳለናዮ ዜና ሒዝናልኩም ነቐርብ። أقدمنا برئست زينا نجمر. إرترا أوج تجراي كم تساتفت إثيوبيا تأمينا. إرتراويان دكانستيو عم دبر سدتنياتات كل التجراي نعمتسن مجساسن إساتها. መንግስት ሱዳን ስርዓት ኤርትራ ኣብ ውግእ ፈሸጋ ተሳቲፉ ክብል ከሲሱ መንግስት ሱዳን ንግዚኡ ምእታውን ምጓዓዝን ስደተኛታት ኢትዮጵያውያን ወንዚፍዎ ምህላው ተሓቢሩ كورا سمعتنا كبر استزينا نبزر زراتون محلال فكم جنرال بلاي سيوم حلافي سمين از اب مودع تاورحيت حساس اب مقالين هزبي اب زكايدو اخيبا زيد اللي نايوصا حيلية اب مريتنا اتيو كبل كمز قالت معكنات زينا فرانس بريس اقاليحو جنرال بلاي غتسيلو مكلخال سراويت اثيوبيا حلافنتو دحنتن سلامن مريت اثيوبيا معقاب ايو نحنا وشتاو قداينا بعلنا هم فتحو نخل إينا نعي حاجز كاب سراويت إرتراك حتى تحلناي أيفكدر لين كبل كم زقالت اتي معكن بتوساخي عطيك بايلوان براسو قبع هي قلت موني على بيت مسلي إرترا سرايت نانا نيان ردان هلينا ما يفكدر ችግራችን ውስጣችን ነው በራሳችን መፍታት እንችላለን ይሄን የምንፈታበት ያቅም ችግርም የለብን ሰራዊት ኤርትራ በአፍልጦ ፌደራላዊ መንግስቲ ኢትዮጵያ ከም ዝተሳተፈ በብዙሓት ተኸታተልቲ ዝተፈለጠ ኮይኑ ሕጁን ጀነራል በላይ ስዩም ሓቂ ምዃኑ ተረጋገፀ መንግስቲ አብይ አሕመድ በተደጋጋሚ አሉታ ሂብሉ ከም ዝጸንሐን መንግስቲ ህግደፉን ብሸነኹ አስኪጹ ዝሓልፎ ጉዳይ ምዃኑ ዝተፈለጠ እዩ በተኻልእ ሸነኽ ሰበስልጣን ፌደራላዊ መንግስቲ ኢትዮጵያ ወተሃደራውን ብርጌሳውን መራሕትታት ህወሓት ከም ዝሓዘ ኣብቶም ዝተተሓዙ ድማ ኣባት ነብሲ ህወሓት ዝኾነ ኣቶ ስብሓት ነጋን ስድራ ቤቶምን ከም ዝርከብዎም ኣፍሊጡ أبالات سراويت فدرالو منغستي إثيوبيا أب مدبرات سدتنياتات إرترا أب تحتي مفر رحناي برد أويات كا تسمع له الشنخ أب زي بلو هواهو إرتراويان دكا أنستيو يقاسس وخمزلو ومنات من جتات دمس ديمقراسياويت إرترا حبيروم اتم صحتي لهم نزي مدبر زيز بطحو سرحتنياتات حورات منغستات بمستير تحبيروم كبكا اتزكايت زلو عامت بقت على فتسمح الله من شتاتنا الرقاقيصهم كمون بتماساسالي بقالو تهدراتن بوليسنا بتقراي ستاوي كونتات نبز بأسي كي سعرر يفرها له كتما مغالي ابتحت قطر مأكلاي منقستي دحر موداغا بقالو تهدرات دكا انستيونا يمقساس ترأيو
ይዝውተር ኣሎ ዝብል ሓበሬታ ይዝርጋሕ ምህላውን ተፈሊጡ። ብተወሳኺ ኣብ ልዕሊ እቲ ብወተሃደራት ማእከላዊ መንግስቲ ኢትዮጵያ ኣብ ልዕሊ ስደተኛታት ዝፍጸም ዘሎ ንብረት ምዝራፍን ምግሳስን ብኣባላት ህወሓት እውን ኤርትራውያን ብምዃኖም ክሳብ ሞት ዘብፅሕ ግፍዒ ይወርዶም ምህላው ምንጭታትና ብተወሳኺ ሓቢሩ። ምክትል ኣቦ ወንበር ላዕለዋይ ባይቶ ሱዳን ጀነራል መሐመድ ሓምዳን ዶገል ዝሓለፈ ዓርቢ ንኤርትራ ዝገበሮ ዑደት ብዛዕባ ኢትዮጵያ ምስ ሱዳን ኣብ ዘካየደቶ ውግእ ሓይልታት ኤርትራ ምስታፉ ተቃውሞኦም ንምስማዕ ምዃኑ ማዕከናት ዜና ሓቢሮም። ቴሌቪዝዮን አልዓረቢያ ከም ዝገለጾ ሱዳን ምስ ኢትዮጵያ ኣብ ዝካየዶ ውግእ ሓይልታት ኤርትራ ምስ ተሳተፈ መንግስቲ ሱዳን ጭብጥታት ኣለዎ ክብል ጠቒሱ ስርዓት ግደፉን ብሸነኹ ናብ ሱዳን ኢዶም ዝሃቡ ኤርትራውያን ተቃወምቲ ንኸረክብዎ ይጠልብ ምህላው ዝተፈላለየ ማዕከናት ዜና ሓቢሮም። ምክትል ኣቦ ወንበር ላዕለዋይ ባይቶ ሱዳን ጀነራል መሐመድ ሓምዳን ዶጎል ዝመርሖ ናይ ወፃኢ ጉዳይ ሓላፍን ፀጥታዊ ጉዳይ ሓላፍን ዘጠቃለለ ልኡኽ መንግስቲ ሱዳን ዝሓለፈ ዓርቢ ንሓንቲ መዓልቲ ዑደት ንኤርትራ ከም ዘካየደ ዝተፈለጠ እዩ። ብኻልእ ሜዳ እውን ብዛዕባ ምስሓብ ዶብ ኣብ መንጎ ኢትዮጵያን ሱዳንን ከምኡውን ብሰንኪ እዚ ጉዳይ ኣብ መንጎ ክልቲኦም ሃገራት ዝተፈጠረ ወተሃደራዊ ጎነፅን ንምእላይ ዶብ ንምሕንፃፅ ምቹእ ባይታ ንምፍጣር ኣብ መንጎ ክልቲኦም ሸነኻት ኣብ ፈናዊ ዝርርብ ከም ዝተኻየደ ማዕከናት ዜና ሓቢሮም። ብዛዕባ እቲ ኣብ ትሕቲ ሓልዮት ውድብ ሓድነት ኣፍሪቃ ንግድብ ትንሳኤ ዝምልከት ዝካየድ ዘሎ ዘተ ንክልቲኣተን ንኽኢላታትን ፈላጣት ሰብ ሞያን ዝያዳ ዕድል ዝህብን ኣብቲ ክንክተሎ ዝፀናሕና ኣገባብ ምምሕያሽ እንተተገይሩን መንግስቲ ሱዳን እቲ ዝኸይድ ዘሎ ዘተ ክቕፅሎ ድሉው ምዃኑ ኣረጋጊፁ። ሰበስልጣን መንግስቲ ሱዳን ካብ ኢትዮጵያ ንሱዳን ዝኣትዉ ስደተኛታት ምቕባልን ከምኡውን ናብቲ ኣብ ከባቢ ከሰላ ዝርከብ መደበር ሓምዳይትን ኣብ ከባቢ ገዳርፍ ዝርከብ መደበር ሃሻባን ናይ ምጉዓዞም መስርሕ ንግዚኡ ጠጠው ኢሉ ከም ዘሎ ሓቢሩ። ሓላፊ ምምሕዳር ህፁፅ ሰፈር ስደተኛታት ኣቶ አልፋትሕ ሙቀድም ንጋዜጣ አልኢንቲባህ ኣብ ዝሃቦ መብርሂ እዚ ተወንዚፉ ዘሎ ናይ ምቕባልን ምጉዓዝን መስርሕ ስደተኛታት ንክልተ መዓልቲ ጥራሕ ምዃኑ ኣፍሊጡ። ምክንያቱ ናይዚ እንታይ ከም ዝኾነ ኣብ ዝሓበሮ 15,000 ዝሕዝ መደበር ሩካብ ስለ ዝተዓፀወ ልዕሊ 30,000 ስደተኛታት ንምቕባል ምዚ ቀፃሊ ዋሕዚ ስደተኛታት ፀጥታውን ቴክኒካውን ምድላዋት ንምክያድ እዩ ክብል ገሊጹ። ክቡራትን ክቡራንን ሰማዕትና ካብ ድምፂ ዲሞክራሲያዊት ኤርትራን ሎሚ ዘዳለናልኩም ዜና ኣብዚ ድምደም ምስ ቀፃሊ መደባት ፈንወና ብሰናይ ምክትታል ንምነየልኩም። ድምፂ ዲሞክራሲያዊት ኤርትራ። አስመራ የስመራ አስመራ የስመራ بلاحي أخذ كرا زيت فتو بخرا أسمراي عدي نهز باعن بابا أسمراي عدي نهز باعن بابا ويليك تمخي ويليك ودنخي ختمخي عيت ودنخي أسمرا صبقتي نحز بامبرتي أسمرا صبقتي نحز بامبرتي أبدوني راتني أبدون عيبيني كمني كمن عيبيني إدو ما
وسيدهم إليه إذو ما يسألوا وسيدهم إليه أصبرا وللا ناوين الزللا كل انت أكيبن كنداقيني أحلا أصبرا يسمرا بعليكم وتلا إريترا عدي بعليكم وتلا معرز فسكي صبا زفسكي تدخخي صقبو وانا زصبكي حدقي حدقي مني يوم دكخي حدقي حدقي بلا تدكخي ክቡራት ተኸታተልትና ካብ ዝቐፂልና ብቱሪስት ትበሃግ ዝነበረት ውቅብቲ ከተማ ኣስመራ ናብ ዑና ተቐይራ ብዝብል ኣርእስቲ ብድምፂ ዲሞክራስያዊት ኤርትራ ዝቐረበ ሓተታ ሒዝናልኩም ንቐርብ። ጣልያን ብ1897 ሰረት ዋና ከተማ ኣስመራ ኣንቢሮም ህንፃታትን ጎደናታትን ብምዕሩግ ኣገባብ ሰሪዖም ፅርየትን ትሕቲ ቅርፃን ሓለፈ ኣብ ዞናና ዝርከባ ከተማታት ከም ትኸውን ገበርዋ። ቅርፅን መልክዕን ከተማ ኣስመራ ክሳብ ሕጂ ጣልያዊ መልክዕ ኣይሃሰሰን። ከተማ ኣስመራ 2300 ሜትሮ ልዕሊ ባሕሪ እትርከብ ከተማ ኮይና ብመግዛእቲ ጣልያን ፍሉይ ጠመተ ዝነበራን ብንእሽተይ ሮማ ዝብል ቅፅል ስም እትፍለጥ ከተማ እያ። ባህርያት ህንፃታታን ኣቀማምጣ ዞናታታን ኣስማትን ኣሰራርዓን ጎደናታት ክሳብ ሕጂ ኣሎ። ገለ ካብ ዞናታታን ዕዳጋታታን እውን እንተኾነ ኣስማት ናይ ኢጣልያን ሒዙ ንኣብነት ገዛ ባንዳ ጣልያን፣ ቲራቮሎ፣ ኮምሽታቶ፣ ማርካቶ ወዘተ ክንጠቅስ ንኽእል። መግዛእቲ ጣልያን ንኤርትራ ካብ 1890 ካብ ዝተቆፃፀረላ ዋና ከተማ ጣልያን ሮማ ክትመስል ስለዝደለየ ከተማ ኣስመራ ብፍሉይ ተገዳስነት ክሃንፃ ስለዝጀመረ ውቅብቲ ከተማ ኮነት። ነዚ ሓጋዚ ዝኾነ ድማ ምእኩል ኣየርን ብመሳጢ ብዝኾነ ኣኽራናት ዝተኸበት ብምዃናን እዩ። እቲ ዝዓብየ ናይ ለውጢ ህንፀት ሓዳስ ኣስመራ ኣርት ዲኮ ዝብል ቅዲ ናይ ህንፀት ኣገባብ ጣልያን ዝተኸተልዎ ነበረ። ኣብ መጀመርያ ናይ ዝሓለፈ ክፍለ ዘመን ቅዲ ወይ ዲኮሬሽን ህንፃታት ኣዝዮም መሰጥቲ ነበሩ። ከተማ ኣስመራ ካብቶም ናይዚ ብሉፅ ኣሰራርዓ ከተማታት ዕድል ዝረኸበት ከተማ እውን ነበረት። ሕሉፍ ሓሊፉ ተረኽቲ ከም ዝብልዎ ገለ ካብቶም መሃንድሳት ኣብ ዓዲ ጣልያን ክገብርዎ ዘይከኣሉ ኣብ ኣስመራ ዕድል ረኺቦም ብጣዕሚ ዘደንቕ ቅድታት ከተግብርዎ በቂዖም እዮም ይብሉ። ኣስመራ ፍሉይ ግርማ ክህልዋ ካብቲ ዝገበረ ካልእ ምኽንያታት እውን እቲ መጠነኛን ምቹእን ዝኾነ ክሊማ እዩ። ስለዚ ከዓ እያ ካብ ጎረባብቲ ሃገራትን ካብ ዝተፈላለያ ኩርናዓት ዓለም ብዙሓት ቱሪስት ይበፅሕዋ ዝነበሩ። ካብ መጀመርታ 20 ክፍለ ዘመን ኣትሒዙ ብዙሓት ሃብታማትን ስነ ጥበባውያን ዝተፈላለዩ ሰብ ሞያን ሸቃሎን ካብ ዝተፈላለየ ዞናታት ኤርትራን ካብ ጎረባብቲ ሃገር ኢትዮጵያን ብፍላይ ከዓ ትግራይ ናብ ኣስመራ ገጾም ብምውሓዝ ዝተሓዋወሰ ሕብረተሰብ ፈጠሩ። ጣልያናውያን እውን ንሳቶም ጥራሕ ዝሰፍርዎን ኣብ ጎዳናታቱ ብዘይኮን ካልእ ንክንቀሳቀስ ዘይፍቅድሉ ፍሉይ ዞና ገዛውቲ ሰርሑ። ጣልያን
ኣብ ካልኣይ ውግእ ዓለም ዝተሰዓሩ እቲ ናይ ኣድልዎን ፍልሊ ነቃውማ ፈሪሱ ከተማ ኣስመራ ብምሉእ ንኩሎም ተቐማጦኣ ወላ እውን ጣልያን ክፍቲ ኮነት። ኣብ መዋእል ፌደራላዊ ምምሕዳር መንግስቲ ኢትዮጵያ ከተማ ኣስመራ ብዙሕ ኣይማዕበለትን። ብኣንጻሩ እኳ ደኣ ገለ ካብ ፋብሪካታትን ናይ ኣገልግሎት ትካላትን ናብ ኢትዮጵያ ከም ዝጓዓዝ ተገብረ። ምዝ ኩሉ ወላ እኮ ግቡእ ክንክን ተገዳስነትን እንተዘይረኸበት ገለ ካብ ግርማኣን ፀጋታታን ዓቀበት። ብተወሳኺ እውን ዕድላ ኮይኑ ከተማ ኣስመራ ከምተን ብሰንኪ ቀጻሊ ውግኣት ብፍላይ ድማ እቲ ናይ 30 ዓመት ናይ ነፃነት ውግእ ኣዝየን ዝተጎድኣ ካልኦት ከተማታት ኤርትራ ኣስመራ ግን ከምኡ ኣይጋጠማን። ኣብ ግዜ መግዛእትን መዋእል ሓርነታዊ ቃልስን ከምዚ ዝነበረት ከተማ ኣስመራ ድሕሪ ነፃነት ብደቃ ትመሓደረሉ ኣብ ዘላቶ መዋእል ግን መልክዓ ተደዊኑ ጎደናታታ ዳርጋ ዓንዩ ብኣኻልብን ኣእድጉን ተዓብሊላ መልአከ ሞት ዝሰፈራ ከተማ መሲላ ትርከብ። ተቐማጥኣ ድማ ንጣብ ማይ ንምንዳይ ዕንይኒ ክብሉ ይውዕሉ ኣለዉ። ዕሙር ዕዳጋታታን ጎደናታታን ብደቃን ብበጻሕቲ ቱሪስትን ምዕሩግ ዝነበረ ሎሚ ቀንዲ ናይ መጓዓዝያ ከተማ ኣስመራ ኣእዱግን ዓረብያታትን ኮይኖም ክትርኢ ኣዝዩ ዘሕዝን እዩ። እዛ ውቅብትን ዝተፈላለየ ንጥፈታትን ንመዋእል ሓቂፋ ዝነበረት ከተማ ኣስመራ ሎሚ ሰባ ገዲፎም ማርሒቆም ሰፈር ኣጋንንትን እንስሳታትን ክትከውን ፈፂምካ ትግምቶ ዘይከኣል እዩ ነይሩ። ብፍላይ ድማ ኣብ መዋእል እቲ ብሳላ ቃልሲ ህዝቢ ኤርትራን ብዝተኸፍለ ሰፍ ዘይብል መስዋዕትን ዝቆመ ኤርትራዊ ምሕደራ ከምዚ ከጋጥማ ኣዝዩ ዘሕዝን እዩ። ኢሳያስን ጃንዱኡን ከተማ ኣስመራ ኣብ ክንዲ ዘማዕብልዋ ኣምሳል ከተማታት ጥንታዊ ማእከላይ ክፍለ ዘመን ከም ትኸውን ውን ገበርዋ። እዚ ዝሕብሮ ጉዳይ እንተሃልዩ ኢሳያስን ጃንዱኡን ቅርሕንቶም ኣብ ልዕሊ ህዝቢ ኤርትራ ዜጋ ጥራይ ዘይኮነስ ኣብ ልዕሊ ዝኾነ ናይ ምዕብልናን ስልጣንን ባህልን ምልክታትን ሃገርና ከም ዝኾነ ታሪኻውን ፖለቲካውን መግለፂ ሃገርና ዝኾነት ኣስመራ ኣብዚ እዋን እዚ ኣብ ኩሉ መዳያት በፂሓቶ ዘላ ምቁልቋል ህያው ኣብነት እዩ። ሃብትን ትሕዝቶን ኤርትራ ንመደባት ዕብየት ሃገር ኣብ ምስልሳል ታሕቲ ቅርፃ ኣብ ምህናፅ ናይ ጥዕናን ትምህርትን ኣገልግሎት ኣብ ምስፍሕፋሕ ኣብ ክንዲ ዝውዕል ኣብ ዝተፈላለዩ ውግኣት ኣብ ምእታውን ብረት ኣብ ምሽማትን ኣብ ኤርትራ ናብ ወፃእን ናይ ዕፈናን ሽበራን ስለያን ትካላት ኣብ ምህናፅን ይውዕል ብምህላው ኢሳያስን ጃንዱኡን ኤርትራን ህዝባን ንምዕናው ዝተዓጠቑ እዮም ክበሃል ይከኣል። ኣብዚ መዳይ እዚ ናይታ ሃብትን ትሕዝቶን ኤርትራ ኮነ ኢሉ ንምጥፋእ ዝተበገሰ ጉጅለ ምዃኑ ዘረጋግፁ ጠሜታት ጉጅለ ኢሳያስ ኣብ ጎኒ ፌደራላዊ መንግስቲ ኢትዮጵያ ወጊኑ ኣንጻር ምምሕዳር ክልል ትግራይ ኣብ ዘካይዶ ዘሎ ውግእ ብምእታው ከምኡውን እሙናት ምንጭታት ከም ዘረጋገፅዎ ኣብቲ ኣብ መንጎ ሱዳንን ኢትዮጵያን ተባሪዑ ዘሎ ናይ ዶብ ውግእ ኣብ ጎኒ ኢትዮጵያ ተሰሊፉ ይዋጋእ ምህላውን ከም ኣብነታት ክጥቀስ ይከኣል። ሓይልታት ለውጢ ስርዓት ኤርትራ ብህዝቢ ንመሬትን ኤርትራ ኣስዒብዎ ዘሎ ከቢድ ዕንወት ብምልላይ ነዚ ንምዕራይ ዝስከምዎ ሓላፍነት ዓብዪ ምዃኑ ክግንዘቡ ይግባእ። ብፍላይ ድማ ነቲ ብመደብ ዝተፈፀመ ዓናዊ ኣካይዳ ኣጃንዳ ኢሳያስ ንዓመታት ተቐቢልዎ ክኸይድ ዝፀንሐ ኣብ ውሽጢ ኤርትራ ዝነበር ህዝብና ገለ ካብኡ እውን ብሰሪ ዘይነቕሓት ኣካል ናይዚ ዓናዊ መርሆዚ ኮይኑ ዝፀንሐ ኣካል ሕብረተሰብና ናይ ምፅጋንን ናብ ቁኑዕ መንገዲ ናይ ምምላስን ጥቕሙን ጥቕሚ ሃገሩን ንምርግጋፅ ኣብ ዘብቅዖ ደረጃ ንምብፅሑን ሓላፍነት ከም ዘለዎም ካብ ሕጂ ክቅረብሉ ይግባእ። ኣብ ክሊ ህልው ስርዓት ህግደፍ ኤርትራ ሃገርና ብሓፈሻ ከተማ ኣስመራ ድማ ብፍላይ ዘጋጠመ ዕንወት ኣብ መዋእል ባዕዳዊ መግዛእቲ ኢትዮጵያውያን ዘጋጠመ ኣይኮነን። ስለዚ እምበኣር ኢሳያስን ጃንዱኡን ንኤርትራን ህዝባን ከምኡውን ንታሪኻዊ ርሻታትን ሃገራዊ ልኡላውነትን ዝዓበየ ሓደጋ ምዃኖም ክንግንዘብ ይግባአና።
ድምፂ ዲሞክራሲያዊት ኤርትራ صريت مسمع باله كابه بور أفريقيا عيني روات صبلاله ناي تفترو هبي توعن زائرة عدد خهبتا أسمر يا نيرا ويا أسمر يا نيرا تعدلي أنا بيني سلام ساي ينبع عيني تعدلي أنا بيني سلام ساي ينبع عيني أسمارة كتما صديق وعدلكي حديث ملكي كلهم هنساتاتكي من عاصنا لندرا نفارس مسلكي كابول لمبالسكي بملك عبدنا صريات وين اللوكي نحس بيبعنا كبدكي وطائي مسيركي مسكانا
كبرات سمعتنا نلوم معلت حزنا لكم زغربنا مدب أبزي نعطو مسناي متاي مدباتنا كسابنا الرخب سلام كني دمت ديمقراسياوي إرترا